ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ዘለኹም? ሎማዓንቲ ኸዓ ብኻልእ ዓይነት ኣገባብ ትምህርቲ ሒዘልኩም መፅየ ዘለኹ። ከምዚ ንሪኦ ዘለና ብሰሌዳ ማለት እዩ። ካብ ሕጂ ቀፃሊ ከምዚ ጌርና ብሰሌዳ ብዘየሰልቹ መገዲ ክንመሃር ኢና ማለት እዩ። ሕጂ ንስኹም ኩሉ ግዜ ተድልየኩም ግን እዛ ቻነል ኩሉ ግዜ ንኽትዓቢ ሰብስክራይብ ግበሩ፣ ላይክ ምግባር፣ ካልእ ከዓ ሼር ምግባር ማለት እዩ። ምናልባት እዚ ኣነ ዘቕርቦ ትምህርቲ ንገለ ሰባት ጠቓሚ ክኸውን ስለ ዝኽእል ማለት እዩ። ስለዚ እቲ ሼር፣ ላይክ ገለ ምግባር ንዓይ እውን ምትብባዕ ስለ ዝኾነ እዚኣ ጥራይ ናትኩም፣ ካልእ ከዓ ብፅሞና ምክትታል ማለት እዩ። ሕጂ ከምዚ ኣብዚ መእተዊ ዝረኣኹሞ ሎማዓንቲ ብዛዕባ ተንስስ ኢና ክንመሃር። ተንስስ ኣብ እንግሊሽ፣ ኣብ ናይ ሰዋስው እንግሊሽ ዘለዉ ተንስስ ማለት እዩ። ሕራይ ቅድሚ ናብኡ ምኻድና ግን ኩሉ ብዝርዝር ክንሪኦም እንዲና። እቶም ብልምዲ 12 ተንስስ ንብሎም ኩሎም በብመዓልቲ ክንሪኦም ኢና። ሎማዓንቲ ግን እንታይ ኢና ክንገብር? መእተዊ ብዛዕባ ተንስስ እንታይ እዩ፣ ገለታት ናቱ መእተዊ ኣሎ ኣብዚ። ብተወሳኺ ድማ ብዛዕባ ሓንቲ ካብተን 12 ንፈልጠን ሓንቲ ሲምፕል ፕሬዘንት ክንርኢ ኢና ሎማዓንቲ ማለት እዩ። ቅድሚኡ ግን ነዚኣ ብዛዕባ ተንስ ከቕርብ መብርሂ ክገብር ማለት እዩ። ሕራይ ኣብዚ ርእሲ እንታይ ኢለ ፅሒፈ ኣለኹ? Tenses and aspects in English ኢለ ኣለኹ። እዛ ኣስፔክት ሕጂ መብዛሕትኹም እኳ ኣይትፈልጡ፣ ሓዳሽ እያ ንመብዛሕትኹም። ምኽንያቱ ንሕና ብተንስስ ጥራይ ኢና ብልምዲ ንመሃሮ ነርና፣ ወላ ኣብ መብዛሕትኡ ዳሽን እውን ከምኡ እዩ ዘሎ። ግን ተንስስ ጥራይ ኣይኮነ። እቶም 12 ተንስስ ንብሎም ተንስስ ጥራይ ኣይኮነ። እንታይ እዮም? ኣስፔክትስ ከዓ ኣለዎም ማለት እዩ። ሕውስዋስ እዮም። እንታይ ብኸመይ ገለ ከዓ ኣብዚ ክንሪኦ ኢና። ደሓን ብተንስ ንጀምር። ሶሪ፣ እዚኣ እታ ሽሙ ገይረ እያ። ሲንጉለር እያ ክትኮን ዘለዋ። እዚኣ ከዓ ቴልዝ፣ ሶሪ፣ subject and verb agreement። እዚኣ ኣንካውንተብል ስለ ዝኾነት እዚኣ ከዓ ሲንጉለር ቨርብ እያ ትወስድ። ሕጂ tense tell us a point of time at which a verbal action, state or event happens ማለት እዩ። እንታይ ዝብለና ዘሎ ሕጂ? ተንስ ኩሉ ግዜ እንታይ ዝነግረና? ግዜ ነግረና። ኩሉ ግዜ ግዜ ከዓ ክንደይ ዓይነት ግዜ እዩ ዘሎ? ሰለስተ እዩ ዘሎ። ሰለስተ ማለት እዩ። ሓደ ሕሉፍ ዝበሃል ኣሎ፣ ህሉው ኣብ ሕጂ ማለት እዩ። ሳልሳይ ከዓ መጻኢ ማለት እዩ። ሰለስተ ዓይነት ተንስስ እዩ ዘሎ እምበር 12 የለን ማለት እዩ። እዘን ሰለስተ ሕጂ ሕሉፍ ኢልናዮ ሓንቲ፣ ህሉው፣ መጻኢ ከዓኒ። ኣብዚአን ዘሎ ተንስስ ዝበሃል ከዓኒ ኣብዚአን ዘሎ ነጥቢ እዩ ዝነግረና፣ ነጥቢ ናይ ታይም ማለት እዩ። ማይክሮ ሰከንድ ድያ ሰከንድ ድያ ሓንቲ ነጥቢ ጥራይ እዩ ዝነግረና። ንኣብነት ናይ ሕሉፍ እንድሕር ደኣ ሓንቲ ላ ሰንተንስ ሓንቲ ፖይንት ናይ ግድን ኣላታ፣ ፖይንት ነጥቢ ማለት እዩ። ነጥቢ ዕለት ክንድዚኣ፣ ሰዓት ክንድዚኣ፣ ካልኢት ክንድዚኣ እውን ኣለዋ ተቢሉ ማለት እዩ። ናይ ግድን ኣለዋ። እሳ ጥራይ እዩ ዝነግረና ከዓ ተንስ ማለት እዩ። ኣብ ሕሉፍ ዘጋጠመት ከምኣ፣ ኣብ ሕጂ እንድሕር ደኣ ኮይኑ ሕጂ ዝዛረብ ስለ ዘለኹ ኣብታ ዝዛረብ ዘለኹ እዩ። ናይ ሕጂ ጸገም የብሉን እታ ፖይንት ክንረኽባ። ንሰለስቲአን ፖይንት ግን there are three tenses ኢልና ኣለና፣ past, present and future tense ዝበሃሉ ምሽ ኢልና ኣለና። ነዚኦም ንሰለስቲኦም ነጥቢ ዘላ ዝነግረና መን እዩ? እዚ ተንስ ዝበሃል ማለት እዩ። እዚ ተንስ ከዓ ኩሉ ግዜ ርዱእ ኢለ ወይ ኮንፊውዝ ከይትኾን ኢለ እምበር ኣብ ቨርብ እዩ እታሽሙ፣ ግራማቲካል ፊቸር ኦፍ ቨርብ እዩ። ኣብ ናውን ገለ ኣድጀክቲቭ ዘይኮነ ኣብ ቨርብ እዩ ዝግለጽ ተንስ ማለት እዩ። ስለዚ እዚ ዝገልጸልና እንታይ እቲ ቨርባል ኣክሽን ንብሎ ዘለና፣ እቲ ምኻድ ድዩ፣ ስቴት ንብሎ ዘለና፣ እቲ ምፍቃር ምጽላእ ድዩ፣ ወይ ከዓ እቲ ኢቨንት ንብሎ ዘለና ዘጋጠመ ነገር ከምዚ ኣጋጢሙ፣ እዚ ሕጂ ኣን ኣክሲደንት ሃፐን ንብላ ዘለና፣ እዚ ሃፐን እንታይ ኢቨንት ትገልጸልና ኣላ። እዚኣ እታ ተንስ ሕጂ ፓስት ተንስ ስለ ዘላ ሲምፕል ፓስት ኣላ። ሕጂ ፓስት ማለት ኣብ ሕሉፍ እያ ኣጋጢማ፣ ኣብ ሓንቲ ፖይንት እያ ኣጋጢማ። ካልእ ከዓ እንታይ ነግረና? ሲምፕል ከዓ ነግረና ኣሎ። ኣንማርክድ ኣላ። ደሓን ክንሪኦ ኢና እሱ ብዛዕባ ኣስፔክት ስለ ዘይኣተና ብኸመይ ጥራይ እቲ ኢቨንትስ ከም ዝገልጽ ቨርብ ርኢና ኣለና። ኣክሽን ከዓ ኣሎ፣ ምጽዋት፣ ከምዚ ምሕጻብ ይኹን ገለታት፣ ስቴት ከዓ ኣፍቀረ፣ ፈትየ ገለ ዝብል ማለት እዩ። ደይቅየር ስቴት ማለት እዩ። እዚአን ዝገልጽ ኩሉ ግዜ እቲ ቨርብ እዩ። እቲ ተንስ ከዓ እንታይ ነግረና? እዚአን ኣክሽን እዚአን ዝገልጸን ዘሎ ቨርብ ሲ ኣበየናይ ግዜ ኣጋጢመን? ፖይንት፣ በቃ ሓንቲ ነጥቢ ዘጋጠመት ይነግረና። ዕለታን ሰዓታን ገሊኣን ዘጋጠመት እዩ ዝገልጽ ሓንቲ ተንስ። ወይ ኣብ ፕሬዘንት ተኾይና ሕጂ ዝዛረብ ዘለኹ ማለት እዩ። ሕጂ ስለ ዝዛረብ ዘለኹ እዛ ፖይንት ሕጂ እያ፣ ከምዛ ንሪኣ ዘለና ደቂቕ ማለት፣ ከምዛ ትቆጽራ ዘለኹም ብኣኹም ከዓ እሳ ፕሬዘንት ትበሃል ማለት እዩ። ከምኣ ጌርካ ክትገልጽ ከለኻ ወይ ከዓ ኣብ ፓስት ተኾይና ከዓ ናይ ግድን ፖይንት ኣላታ። እታ ፖይንት ጥራይ እዩ ዝነግረና። ናብዚ ዘሎ፣ ናብዚ ዘሎ ኣይኮነን ዝነግር። ፖይንት ማለት እዩ። ፊውቸር ከዓ መጻኢ ከዓ ኣብ ሓንቲ ፖይንት ዘላ ነገር ዝነግረና መን እዩ? ተንስ ማለት እዩ። ሓራይ ኣስፔክት ከ እንታይ ይነግረና? ጽቡቕ። Aspect express how a verbal action, state or event extends over that point of time ማለት እዩ። እዛ ተንስ ሓንቲ ፖይንት ነግረና ኢልናዮ። ከምዚኣ ኢላ ንኣብነት ሕጂ እዚኣ ሕጂ I am washing my car ኢሉ ኣሎ ምሽ? ሕጂ ሓፂቡ ዘሎ ሰብ እዚ ብቕድም እዩ ጀሚሩ ናይ ግድን ስለ ኣብ መንጎ ዘሎ ከይዱ ከይዱ ከዓ ኣብዚኣ ከዓ ምሕፃብ ከዓ ክውድእ እዩ። ስለዚ እታ ፖይንት ኣብዚኣ ወይ ኣብዘን ውሽጢ ኣላ ናይ ግድን ማለት እዩ። ሕጂ እንድሕር ዝዛረብ ኣሎ ኮይነ ሕጂ ንኣብነት ሓፂበ ኣብዚኣ ቁሩብ ከይወዳእኹ ምጀመርኩ ተኮይነ ኣብዚኣ ክትከውን ትኽእል እያ፣ ኣብዚኣ ክትከውን ቀሪበ ክውድእ እውን ኣብዚኣ ስለ ዘይወዳእኹ I am washing እየ ዝብል። እታ ፖይንት ግን ኣብዛ ውሽጢ ኣላ። ናይ ግድን ሓንቲ ፖይንት እያ እታ ዝዛረበላ ዘለኹ። ኣብ ክልተ ኮይነ ክዛረብ ኣይክእልን እየ። እዚኣ ሕጂ ናይ ሕጂ ስለ ዝኾነት ጸገም የብላን። ኣብታ ትዛረበላ ዘለኻ እያ እታ ፖይንት። ኣብ ፓስት ከዓኒ ምፍታሽ የድልየና ናይ ግድን። ሓንቲ ፖይንት ኣላ። ወላ ይትገለጽ ደኣ እምበር ኣብታ ሽሙ ናይ ግድን ግን ኣላ። ሕጂ ንኣብነት I was washing እንተኢሉ ሕጂ ኣብ ሓንቲ ፖይንት ናይ ፓስት እያ ተመልክት ዘላ እታ ተንስ ነግረና ኣላ ማለት እዩ። ሽዑ እቲ እታ ሽሙ ንብሎ ዘለና ከዓ እቲ ኣስፔክት ከዓኒ በዚ ነይርዎ ድዩ በዚ ኣይነበሮን ድዩ ነግረና። ፐርፌክት ኮይኑ ዝተወደአ እዩ። ራእይዎ ኣብዚኣ እታ ፖይንት። ኮንቲኒየስ ተኮይኑ ኣይተወደአን። ፐርፌክት ኮንቲኒየስ ኮይኑ እንተኮይኑ ከዓ ዝተወደአ ግን ብምሉኡ ክወስዶ ከሎ እቲ ጽልዋ ድሓን ንሱ ቀስ ኢልና ክንሪኦ ኢና። ሕጂ ራእይዋ እታ ኣስፔክት እንታይ ኢልናያ? ብጎኑ ዘሎ ግዜ ንውሓት ድዩ ገለ ከመይ ዝዝርግሐ ናቱ ይነግረና ማለት እዩ። ኣስፔክት ተንስ ግን ሓንቲ ፖይንት እያ። ስለዚ ኩሉ ግዜ ተንስ እንድሕር ደኣ ክንርዳእ ኮይንና ዝኾነ ነገር ፖይንት ከም ዘላ ንፈልጥ ኣለና። ፓስት ምዃና እንተርኢናያ ካብ ኣርባዕቲኤን ፓስት ማለት እዩ። ወላ ሓንቲ ሲምፕል ፓስት ይኹን፣ ፓስት ኮንቲኒየስ ይኹን፣ ፓስት ፐርፌክት ይኹን፣ ፓስት ፐርፌክት ኮንቲኒየስ ይኹን ማለት እዩ። ተጻሒፋ እንተጸኒሓትና ሓንቲ ፖይንት ከም ዘላ ናይ ግድን ክንፈልጥ ኣለና። እታ ዘጋጠመት ማለት እዩ። እታ ዘጋጠመትላ እታ ሽሙ ብሓንቲ ፖይንት ገይሩ እዩ ዝገልጻ። ሽዑ ዝርግሐ ናታ ከዓ ብምንታይ ጌርና ንገልጾ? እዚ ኣስፔክት ይገልጽ ማለት እዩ። ሓራይ ቀስ ኢልና ድሓን ክንኣትዎ ኢና ከመይ ገይሩ ይገልጾ ገለታት ኣብዚ ኣሎ። In English we have, sorry, ኣብዚኣ እታ ሽሙ ኣርባዕተ ኣለዉ። ደሓን ኣብዚ ጸሓፍኮን ኣለኹ ስለ ዘበለኒ እንድዩ። እቶም ኣርባዕተ ስለ ንፈልጦም እየ ኣይበልኩዎምን ማለት እዩ። ኣርባዕተ ኣስፔክት ኣለዉ። ሓደ ሲምፕል ዝበሃል ኣሎ፣ ካልኣይ ፐርፌክት ዝበሃል ኣሎ፣ ሳልሳይ ኮንቲኒየስ፣ ራብዓይ ድማ ፐርፌክት ኮንቲኒየስ ወይ ከዓ በቲ ሲምፕል፣ ኮንቲኒየስ፣ ፐርፌክት፣ ፐርፌክት ኮንቲኒየስ ኢልና ኣርባዕተ ኣለዉ ማለት እዩ። እዞም ኣርባዕተ ዝበልናዮም ኣብ ኩሎም ኣለዉ ማለት እዩ። ኣብዛ ፓስት ኣርባዕቲኦም ኣለዉ፣ ምክንያቱ ነታ ፖይንት ኣርባዕቲኦም ገይሩ ከርእየልና እዩ ከመይ ተዘርጊሓ ኣላ። ኣብ ፕሬዘንት ኣርባዕቲኦም ኣለዉ፣ ኣብ ፊውቸር ከዓ ኣርባዕቲኦም ኣለዉ። እዞም ሕጂ ብኸምኡ እዮም ኣርባዕተ ተተዘርጊሖም እንታይ ይበሃሉ? ተንስ ኣስፔክት ኮምቢኔሽንስ ይበሃሉ ማለት እዩ። ተንስ ኣስፔክት ኮምቢኔሽንስ ይበሃሉ እዞም 12 ማለት እዩ። በይኖም ተንስ ዘይኮኑ ኣስፔክት ከዓ ምስኦም ኣለዉ ናይ ግድን ማለት እዩ። ኣርባዕቲኦም ሰለስቲኦም ኣርባዕተ ስለ ዝዝርግሑ 12 ኮይኖም ኣለዉ ማለት እዩ። ሕጂ ክንሪኦም ኢና ከመይ ከመይ ገይሮም እዮም ዝዝርግሑ። በብሓደ ክንሪኦም እንዲና እዞም ተንስ ኣስፔክት ኮምቢኔሽን ግን ብሓፈሻ ሂንት ክትሕዙ ኢለ እየ። በብሓደ ሎማዓንቲ ሲምፕል ፕሬዘንት ክንጅምር ኢና፣ ኩሎም ክንሪኦም ኢና። ኣብዚ ግን ሕጂ ክትርድዎ ዘለኩም ግን ኩሉ ኮንሰፕት ክትሕዙ ማለት እዩ። ከምዚኣ እንተሒዝኩም ድሕሪ ሕጂ ወላ ሓንቲ ተንስ ዝበሃል ኣይሸግርኩምን ማለት እዩ። ሕጂ ንርአ። ሲምፕል ድሓን ንግደፎ እሞ በተን ኮንቲኒየስ ኤንድ ፐርፌክት ንጀምር። እዚኣ ራእይዋ ፕሬዘንት ኮንቲኒየስ እያ። ኮንቲኒየስ ኮይኑ ኩሉ ግዜ እንታይ ዝብለና? እታ ፖይንት ኣብዚኣ ኣላ ወይ ኣብዚኣ ኣላ፣ ኣብዚኣ ኣላ ምሽ? እቲ ናይ ግድን ኣብ ሓደ ኣክሽን ድዩ ስቴት ገለ ቨርብ ከም ዘሎ ርዱእ ነገር እዩ። ምክንያቱ ንቨርብ ኢና ንዛረብ ዘለና፣ ቨርብ ይገልጽ ኢልና ተንስ። ስለዚ እታ ቨርብ፣ እታ ምሕጻብ ትበሃል ቨርብ ስራሕሲ ካብዚኣ ጀሚራ ኣብዚኣ ወዲኣ ኣላ። ክትውዲኣ ማለት እዩ እንድሕር ፕሬዘንት ስለ ዝኾነት። ስለዚ ኣብዚኣ ፖይንት ኣላ። ስለዚ በዝን በዝን ኣለዋ ዝቐጸለ ዝኸደ በዚ ጀሚሩ ዝመጸ ኣሎ እንደገና ዝውዳእ ኣሎ ኢሉ ይሕብር ኣሎ ማለት እዩ። ኮንቲኒየስ ከምኡ እዩ ዝሕብር ኩሉ ግዜ። እታ ፖይንት ዘላ ንኣብነት እታ ፖይንት ዝኾነ ከም ሓንቲ ወላ ከምዚኣ እንድሕር ደኣ ሓሲብናያ እታ ፖይንት ናይ ታይም እዚኣ እያ ኢልናያ። ስለዚ እንታይ ይብለና? በዚ ቅድሚኡ ዝኸደ ኣሎ ኣክሽን እንደገና ከዓ በዚ ከዓ ዝቕፅል ኣሎ ይብለና ማለት እዩ። ኣብ ፕሬዘንት ኹን ኣብ ፓስት ኹን ዋላ ፊውቸር ከዓ ከምኡ ማለት እዩ። ኣብዛ ናይ ፕሬዘንት ስለ ዝኾነት ሕጂ እታ ፖይንት እታ ተንስ መን እያ? ኣብታ ግዜ ትዛረቡ ዘላ መዓስ እያ ማለት እዩ። ኣብታ ግዜ ዝዛረበላ ዘለኹ ኮንቲኒስ ስለ ዝኾነት ከዓ እንታይ ማለት እዩ? ብቕድመይ እውን ከምኡ ኣክሽን እንዳገበርኩ እየ መፅአ፣ ብቕድመይ እውን ኣሎ ኣይወዳእኹን ኣለኹ ይነግረና ማለት እዩ። ሲምፕል ዝኾነ ኣብ ፓስት ኣብ ፕሬዘንት ኣላ ማለት እዩ። ኣብ ፓስት ከዓኒ I was washing እንተኢሉ ሓንቲ ፖይንት ይነግረና ኣሎ ናይ ፓስት። ብቕድሚኡ ከዓኒ ከማ ኣክሽን ክገብር ፀኒሑ ንቕድም ከዓ ኣይወደአን ነይሩ ማለት እዩ። ኣብ ፊውቸር ከዓ ከማ ኣብ ሓንቲ ናይ መጻኢ ዘላ ታይም ኮይኑ እዩ ክዛረብ ማለት እዩ። ወይ ከዓ ከምኡ ከም ዘጋጥም ገይሩ ይትንበሎ ወይ ናይ መጻኢ ዝዛረብ ኣሎ። ቅድሚኡ ገለ ነገር ክገብር ጸኒሑ ገና ከም ዘይወደአ ክገብር ከም ዝጸንሕ ገና ከም ዘይውድእ እውን ከይወደአ ከሎ ማለት እዩ። ራእዩ ሕጂ ዋላ ሓንቲ እቲ ታሽሙሲ ኣብ ሲምፕል እትዎ፣ ኣብ ፊውቸር እትዎ፣ ኣብ ፕሬዘንት እትዎ እቲ ስፔክት ሓደ እዩ ስርሑ። ዋላ ሓንቲ ምስታ ፖይንት ከም ዘላ እንድሕር ደኣ ተረዲኣትና ናይ ፕሬዘንት ንዛረበላ ዘለና ናይ ፊውቸር ከዓ ሓንቲ ፖይንት ኣላ። ስለዚ ኮንቲኒስ ስለ ዘላ ቅድሚኡ ክገብር ጸኒሑ እንደገና ኣይወደአን ኣሎ። ኣብ ፊውቸር እውን ከምኡ ክገብር ክጸንሕ እዩ እንደገና ከይወደአ እዩ ዝዛረብ ዘሎ፣ ወይ ከምኡ ገይሩ እዩ ዝትንበ ዘሎ ጌርና ክንርዳእ ኢና ማለት እዩ። ናይ ኮንቲኒስ ሕጂ ርድእት እያ። ኣብ ሰለስተ ሚእቲ ናይ ከምኡ ዓይነት ታሽሙ እዩ ዘለዎ። ኤክሰፕሽንስ ኣለዉ፣ ድሓን ክንሪኦም ኢና እሶም ቀስ ኢልና። እቲ ታሽሙ ግን እዚ ማለት እዩ። ናይ ፐርፌክት ከ ከመይ እዩ? ፐርፌክት ማለት ከዓ ዝተወደአ ነገር ማለት እዩ። እዚ ዘይተወደአ እዩ፣ ፐርፌክት ከዓ ኣንጻሩ ዝተወደአ ማለት እዩ። ሓደ እዚኣ ራእይዋ ሕጂ፣ I have washed my car እዩ። እታ ዎሽን ካብዚኣ ጀሚራ ኣብዛ ጥቓ ሕጂ ወዲኣ፣ ወዲኣ። ፕሬዘንት ፐርፌክት ዋላ ትኹን ወዲኣ እያ፣ ጥቓ ኣላ ግን እታ ፖይንት። ኣብታ ጥቓ ኮይነ እየ ዝዛረብ ዘለኹ። ፐርፌክት ኩሉ ግዜ ከዓ ጽልዋ ኣለዎ። ምስቲ ክኸይድ ዝጸንሐሲ ጽልዋ ተለዎ ኢና ፐርፌክት ንጥቀም ማለት እዩ። ሕጂ ኣብታ ጥቕኡ ኣሎ። ሕጂ ብዚኣ ወዲኡ ኣሎ ምሽ? ሕጂ ንኣብነት ኣነ እንድሕር ደኣ I have washed my car ኢለ ወዲኤ ኣብዚኣ ኮይነ ዝዛረብ ኣለኹ። እታ ፖይንት ጥራይ ተረድእዋ ድሓን። እቲ ጥቕሙ ገለታት ገለ ቀስ ኢልና ክንርድኦ ኢና። ኣብዚ ፓስት ፐርፌክት ኮይና ኸ? ኣብዚኣ ማለት I had washed my car። I had washed my car ተኢለ ከዓ washed my car ኣብዚኣ ነይራ ብሕሉፍ። እታ ስፔሲፊክ ፖይንት እና ዘለና ግን ነዛ washed my car ውድእ ምስ ኣበለሲ ድሕሪኣ ዝነበረት ሕልፍቲ። ሕልፍቲ እያ ግን ስቲል። ግን እዚኣ ቅድሚ እታ ሕልፍቲ እያ ኣጋጢማ ማለት እዩ። ጥቓ ወዲኣ እንደገና ምስኣ ጽልዋ ኣለዋ። ጽልዋ ከም ዘለዋ እውን ትነግር ኣላ ማለት እዩ። ራእይዎ ሕጂ እዚ ታሽሙ። ከምኡ እዩ። ፐርፌክት ኩሉ ግዜ እንታይ እዩ? ኣብዛ ጥቓ እዚኣ ዝነግር እዩ። ውድእ ምስ ኣበለሲ ኣብታ ጥቓ እታ ፖይንት ማለት እዩ። ውዱእ እዩ ታሽሙ። ንኣብነት ፕሬዘንት እንተኢልና ሕጂ፣ ፕሬዘንት ፐርፌክት ኢልና እቲ ነገር ተወዲኡ እዩ፣ እቲ ምሕጻብ ድዩ እቲ ገለመለ ግን ኣብታ ጥቓ ኮይነ እዛረብ ኣለኹ፣ ጽልዋ ናቱ ግን ኣሎ ክሳብ ሕጂ ማለት እዩ። እዚኣ ከዓኒ ኣብ ሕሉፍ ዝወደአ ነገር ግን ጽልዋ ናብታ እታ ስፔሲፊክ ፖይንት ናይ ሕሉፍ ዝነበረት ግን ክሳብ ኣብኣ ጽልዋ ኣሎ ማለት እዩ። ኣብ ፊውቸር ተኾይኑ ከዓ ከምኡ ተወዲኡ ክውዳእ እቲ ኣክሽን ግን ክሳብ እታ ጥቓ ኮይነ ዝዛረበ ዘለኹ ጽልዋ ናታ ግን ኣሎ። ኣብታ ጥቓ፣ ኣብታ ጥቓ፣ ኣብታ ጥቓ እታ ፖይንት ማለት ናይ ፐርፌክት። ኮንቲኒስ ተኾይና ግን ኣብዛ ማእኸል፣ ኣብዛ ማእኸል ካብዝን ክሳብ ዘሎ ግዜ ማለት እዩ። ራእዩ ናይ ሰለስቲኡ ከምኡ እዩ ማለት እዩ። ሓራይ ራብዓይቲ ከዓኒ እቲ ፐርፌክት ኮንቲኒስ ዝበሃል ከ? ፐርፌክት ኮንቲኒስ ከ ኣጨቃጭቀ ኣለኹ፣ ሶሪ። ግን ድሓን ንቁሩብ ኮንሰፕት ክትሕዙ እምበር በብሓደ ከም ዝበልኩም ስለ ንገልጾ ጸገም የለን። I had፣ ራእይ ሕጂ ፓስት ፐርፌክት ኮንቲኒስ ኣምፅአ ኣለኹ። I had been washing my car ኢሉ ሕጂ። ከምዚ እንተ ኢሉ ኩሉ ግዜ እንታይ እዩ ዝብል ዘሎ? ኮንቲኒስ ስለ ዝኾነ፣ ከምዚኣ ጌራ ኩላ ዝትቕጽል ነገር ኣላታ። ራእይዋ ሕጂ እታ ፖይንት ኣብ ፐርፌክት ኮንቲኒስ፣ የስ፣ ክልተ ክኸውን ይኽእል እዩ እቲ ፖይንት ናትና። እቲ ፖይንት ኩሉ ግዜ ተንስ ከም ፖይንት ጌርኩም ተረድኡ። እታ ፖይንት ንዛረበላ ዘለና ኣብዚኣ ክትከውን ትኽእል እያ፣ ኣብ ማእኸል ማለት እዩ። እዚ ብምሉኡ ግን ከም ናይ ታሽሙ ሓንቲ ጥራይ ዘይኮነ ኢፌክት ስለ ዘለዎ ንብል ዘለና። ኩሉ ግዜ ፐርፌክት ዝበሃል ብኢፌክት ኢና ንዛረብ፣ ውፅኢት ኣለዎ። ናቱ ውፅኢት ውድእ ምስ ኣበለ ዝድሕሪኡ ዘሎ ውፅኢት። እዚአን ውድእ ምስ ኣበላ ኣብዛ ናይ መወዳእታ ኣብዚኣ ኮይኑ ምስዚ ዘለዎ ፅልዋ ክዛረብ ከሎ ሓንቲ፣ ወይ ከዓ ኩሉ ዝውድእ ኣቢሉ ኣብዚኣ ምስ ወድአ፣ ወይ ከይተወድአ በቲ ዝኸደ ነገር ፍርቂ ከይድዎ ዘሎ ነገር ክዛረብ ከሎ፣ ወይ ከዓ ኩላ ወዲኡ ኣብዚኣ ጥቓ ክበፅሕ ከሎ ብክልተን ማለት እዩ። ናይ ፐርፌክት ኮንቲኒስ ማለት እዩ። በቲ ሓደ ኮንቲኒስ እያ፣ በቲ ሓደ ፐርፌክት እያ ማለት እዩ። ክልቲኡ ዓይነት ኣስፔክት ኣለዋ። ከምዚ ገይሩ የረድኣና ማለት እዩ። ናይ ታሽሙ እውን ከምኡ ሕጂ ንሳምፕል ጥራይ ሓዝዎ፣ ራእይዎ። እቲ ፐርፌክት ዝበሃል እንታይ ውድእ ምስ ኣበልካ ፖይንት ከም ዘለዋ፣ ሰለስተ ተንስ ብፖይንት ንርዳእ እየን። ፓስት ኢልና ሓንቲ ፖይንት ከም ዘላ፣ ፊውቸር ኢልና ሓንቲ ፖይንት ናይ ታይም ከም ዘላ፣ እታ ፖይንት ባ ዘላ ሕጂ ሰከንድ ክትኮን ትኽእል እያ፣ ማይክሮ ሰከንድ ገለ ከምኡ ከም ዘላ። እቲ ስፔክ ዝበሃል ከዓ ከም ንሪኦ ዘለና ርአ ሕጂ ዝርግሐ ናቱ ከመይ ምስኡ ኣነፃፂሩ ገለታት ይነግር ማለት እዩ። ኣብዚ ኣብዚኣ ጫፍ ኣላ ብለና፣ ከምዚ ዝርግሕ ኢሉ እቲ ኣክሽን ከይዱ፣ እዚ ኣብ መንጎ ከላ ብለና ኣሎ። እቲ ኣክሽን በዚ ኣሎ፣ በዚ ኣሎ፣ እታ ታይም ንዛረበላ ዘለና ግን ተንስ ኣብዚኣ እያ። ብኮንቲኒየስ ኣስፔክት ጌርና ከዓ ኣረዲእና ኣለና ነቲ ታሽ ገሊፅና ኣለና ነቲ ግዜ ዝርግሐ ናይቲ ግዜ ማለት እዩ። ስለዚ ከምዚኣ ጌርና ኢና ንሕዘን። ነዚአን ኩለን ከዓኒ ከምዛ ንሪኦ ዘለና ተንስ ስፔክት ኮምቢኔሽን 12 እኾኑ ኣለዉ ማለት እዩ። ንናቶም ሰለስቲኦም እዞም ሰለስተ ተንስ ፖይንት ናይ ተንስ ዝብልናዮም ኣርባዕተ ታሽሙ ኣለዎም። ኣርባዕተ። ስለዚ 12 ኾኑ። ሲምፕል ፕሬዘንት፣ ፕሬዘንት ኮንቲኒየስ፣ ፕሬዘንት ፐርፌክት፣ ፕሬዘንት ፐርፌክት ኮንቲኒየስ፣ ሲምፕል ፓስት እንዳበለ ርአ። ፓስት ኮንቲኒየስ፣ ፓስት ፐርፌክት፣ ፓስት ፐርፌክት ኮንቲኒየስ፣ ሲምፕል ፊውቸር፣ ፊውቸር ኮንቲኒየስ፣ ሶሪ፣ ፊውቸር ፐርፌክት ኮንቲኒየስ። ፊውቸር ፐርፌክት፣ ፊውቸር ፐርፌክት ኮንቲኒየስ ማለት እዩ። እዚኦም 12 ኮምቢኔሽን። ሕጂ ናይቶም ሰለስተ ተረዲእና ኣሎ ምሽ? ናይ ሲምፕል እየ ዘይገለፅኩልኩም። ሲምፕል ድሓን ፀገም የለን። ሲምፕል ከምዚ ኢሉ ኣይገልፅን እዩ። ዝተወደአ ምዃኑ ይነግረና፣ ናይ ሕጂ ምዃኑ ጥራይ ይነግረና። ድሓን ናይ ሲምፕል ኣቴና በብሓደ ክንሪኦም ስለ ዝኾንና ብከምዚ ጌርና ክርዳእና ኣይክእልን እዩ። ግን ኮንቲኒየስ የብሉ፣ ሲምፕል ፐርፌክት የብሉ። ኔዘር ኮንቲኒየስ ኖር ፐርፌክት እዩ ዝበሃል። እዚኣ ክልቲኦም ምሽ ኢልና ፐርፌክት ኮንቲኒየስ፣ ኣንፃራ ከዓ እዚኣ ከዓ ሲምፕል ማለት ዝኾነ ነገር ዘይብላ። ንኣብነት ሕጂ ክንሪኦ እንዲና ሕጂ ሎሚ ሓንቲ ናይ ሲምፕል ፕሬዘንት ስለ ንጅምር ክርዳእና እዩ ዋላ ሓንቲ። ነዚኦም ጥራይ ቀንዲ ሕጂ ነዚኦም ሕጂ ኩሎም ኮንሰፕት ሒዝና ስራይዎ። ሰለስተ ብሰለስተ ትሽዓተ ተረዲእና ኣለና ማለት እዩ። እቲ ሰለስተ ሲምፕል ተሪፉ ኣሎ፣ ካልእ ኤክሰፕሽንስ ከዓ ጥራይ ማለት እዩ። እቲ ሲምፕል እውን ከምዚ ዋላ ሓንቲ ካብ ክልቲኡ ከም ዘይኮነ፣ ኮንቲኒየስን ፐርፌክትን ከም ዘይብሉ፣ ከም ዝውዳእ ኣቢልካ ኣብዚኣ ዝዛረበሉ ነገር የብሉ፣ ወይ ከዓ ኣብ መንጎ ኣትዩ ዝዛረበሉ ነገር ከም ዘይብሉ ከዓ ተረድእዎ ማለት እዩ። እንታይ ደኣ እዩ ክንሪኦ ኢና፣ ምስቲ ጠባይ ናይቲ ኣክሽን ከዓ ናይቲ ቨርብ ማለት እዩ። ኣክሽን እቲ ቨርብ፣ ስቴት እቲ ቨርብ ይውስኖ እዩ ከዓ ምስኡ። ንኣብነት ሕጂ I love him እንተኢለ፣ ላቭ ሕጂ እንታይ እዩ? ብተፈጥሮ ኮንቲኒየስ እዩ፣ ብተፈጥሮ ማለት እዩ። ከምዚ ዝቐፀለ ነገር እዩ። I love him እንተኢልካ ትፈትዎ ነርካ፣ ገና ክሳብ ዝተወሰነስ ክትቅፅል ኢኻ ትፈትዎ ኢኻ። ከምዚ ውዳእ ኣቢልካ ተብሎ ነገር ኣይኮነን። ድሓን ንሱ ኮንፊውዝ ከይኮነኩም ኣክሽን ስቴት ኢለ ቨርብ ክገልፆ እየ። ጥራይ ብሓፈሻ እዚአን ጥራይ ሓዝዎ እንተን ኮንሰፕት። ሕጂ ናይታ ናይ ሎማዓንቲ ኣርእስትና ናይ ሲምፕል ፕሬዘንት ክርኢ ኢና ማለት እዩ። ሓረ ሕጂ ድማ ትኺለ እኳ ኣነ ናብ ሲምፕል ፕሬዘንት እንድየ ከዓ ተሓሲበ ነይረ፣ ግን እዚአን ከይተረዳእናየን እቲ ካልእ ኩሉ ተንስ ታሽሙ ክገብረና እዩ። ምክንያቱ እቲ ተንስ ኩሉ ግዜ እንታይ ኢልናዮ ንቨርብ እዩ፣ ግራማቲካል ፊቸር ኦፍ ቨርብ ስለ ዝኾነ እቲ ቨርብ ከዓኒ ናቱ ባህሪ ክነፅንዖ ኣገዳሲ ስለ ዝኾነ፣ ምክንያቱ ኣብቲ ገሊኡ ብተፈጥሮ ከም ዝበልኩኹም ኮንቲኒየስ ኣሎ፣ ገለ መለታት፣ ከምኡ ዓይነት ባህርታት ምስኡ ናቱ ኣስፔክት ገለ ከዓ ስለ ዘለዎ ገሊኡ ክነፅንዖስ ናይ ግድን እዩ ማለት ነቲ ተንስ ክርዳእና። ሕጂ ናብ ሎማዓንቲ እንታይ ኢና፣ ናይ ሕጂ ኣክሽን ኤንድ ስቴት ኢና ክንርኢ ማለት እዩ። ክልተ ዓይነት ቨርብ ኣለዉ፣ ኣክሽን ኤንድ ስቴት ዝበሃሉ። ንቨርብ ብብዙሕ ዓይነት ኢና ክንገልፆም ንኽእል። ሕጂ ምስዚ ዝጥዕመና ገይረ እየ ዝኸፍሎ ዘለኹ ማለት እዩ። ነዚ ምምሃር ተንስ ዝጥዕመና ነዚኦም ኣገዳሲ ስለ ዝኾነ ማለት እዩ። ሕጂ ናብቲ ታሽሙ ንኸይድ። ኣክሽን ቨርብ ዝበሃሉ ከመይ እዮም፣ ስቴት ቨርብ ዝበሃሉ ከመይ እዮም ክንርኢ ኢና። ኣክሽን ዝበሃል ኩሉ ግዜ መብዛሕትኡ ፊዚካል ኣክሽን እዩ። Most action verb refers to physical action. ፊዚካል ኣክሽን ማለት ንኣብነት ምስዕሳዕ፣ ዳንሲንግ። እንድሕር ደኣ ትስዕሳዕ ኣለኻ ኮንካ እንታይ እዩ እዚ? ኣክሽን እዩ። እዛረብ ኣለኹ ኣነ ኣክሽን እዩ። እቲ ዝዛረቦ ዘለኹ ከዓ ይምህር ኣለኹ፣ ቲች ኣክሽን እዩ። ስፒክ ኣክሽን እዩ ማለት እዩ። ሕጂ ከምኡ እንዳበለ እቲ ትገብሮ ንስኻ ነገር እንድሕር ደኣ ዝውዳእ ነገር ኣለዎ ኮይኑ ገደብ ንኣብነት ተዛሪብካ ክትውድእ ኢኻ፣ ወይ ከዓ ብተግባር እንድሕር ደኣ ክንርድኦ ተኮይንና በዓል ንገብሮ ነገር ማለት እዩ። ንዛረቦ ድዩ፣ ንቆልዖ ድዩ፣ ነብሎ ድዩ፣ ኩሉ እዚ ኣክሽን ቨርብ ይበሃል፣ ፊዚካል ኣክሽን ይበሃል። ካልእ እውን ሪፖርት ከዓ ንዛረቦ ንባዕሉ ሕጂ ርአ ወላ ዝጭበጥ ነገር ኣይኹን ትዛረቦ ወላ ብውሽጥኻ ትሓስቦ ኩሉ ኣክሽን እዩ። ገለ ተግባር ትገብር ኢኻ ዘለኻ። እዚ ኩሉ ሕጂ ኣክሽን ቨርብ ይበሃል ማለት እዩ። ኣክሽን ቨርብ ሕጂ ኩሉ ግዜ ተግባር እዩ፣ ዝውዳእ ነገር ኢኻ፣ ጀሚሩ ዝውዳእ ነገር ማለት እዩ። ንኣብነት ትዛረብ ተለኻ ጀሚርካ ክትውድእ ኢኻ። እንድሕር ትስዕስዕ ኣለኻ ዝውዳእ ነገር እዩ። ከምኡታት ማለት እዩ። ከምኡ ጌርና ክንርድኦ ንኽእል ኢና ብቕልል ዝበለ። ስቴት ዝበሃል ግን ደይውዳእ፣ ደይቅየር ማለት እዩ። ክውዳእ ይኽእል እንዲ ግን ንስኻ ከም ዝትውድኦ ነገር ገለ ኣይኮነን። ኤግዛምፕል ሕጂ እንታይ እዩ? State express means such as being ማለት እዩ። ኣነ ደኺመ ኣለኹ፣ ኣነ ተጸሊእኒ ኣሎ፣ ኣነ ከምዚ ኣለኹ፣ ገለታት እንድሕር ክትብል ደሊኻ ኣብዚኣ ማለት ሕጂ በረኸት was tired ኢልካ ደኺሙ። እዛ was እዚኣ ሕጂ ኣክሽን ገለ ኣይኮነን፣ እዚኣ ስተይት እያ፣ ትገልጽ እያ ዘላ። ከምዚ ኮንቲኒየስ ክትገብሮ ኣይትኽእልን ኢኻ። ብተፈጥሮ ኮንቲኒየስ እዩ ስተይት ቨርብ ማለት እዩ። በቃ ከምኡ እዩ። ደኺሙ ኣሎ፣ ገና ዝኽእል እዩ ዝቕጽል ማለት እዩ። ገደብ ኣለዎ። ብቕድሚትን ብድሕሪትን ናይ ግድን ኣለዎ ማለት እዩ። ሓራይ፣ ካልእ ድማ እንታይ፣ ሃቪንግ ከዓ ምውናን፣ ትውንኖ ነገር። I have a car ኢልካ፣ ሕጂ እንታይ ኣለካ? እንታይ እሞ እዚ ተግባር ገለ ኣይኮነን። በቃ ከም ዘለካ ትገልጽ ኣለኻ። ስለዚ ስተይት እዩ፣ ዝቕየር ነገር ኣይኮነን። ወላ ደኣ እታ ምስ ሸጥካያ ደይብልካ ደኣ ትኾን እምበር፣ ናይ ሕጂ ኢኻ ትዛረብ ዘለኻ። ከም ዘለካ ኣለኒ ትብል ኣለኻ፣ ኣብዚኣ ደኺመ ትብል ኣለኻ፣ እዚ ስተይት ይበሃል ማለት እዩ። ኦፒኒየን ከዓ ናትካ ማለት እዩ። ርእይቶ፣ ንኣብነት ከምኡ ይመስለኒ፣ I think፣ I suppose፣ ከምኡታት፣ ከምኡ ይግምት ኣነ፣ ከምኡ ይመስለኒ፣ ገለታት ትብሎ ዓይነት ቲንክ ኣብኡ ክኣቱ ከሎ፣ እዚ ከዓ ኦፒኒየን እንታይ ስተይት እዩ። ናትካ ርእይቶ ዘሎ ሕጂ ኣብ ርእስኻ ዘሎ ዝቕጽል ነገር እዩ ማለት እዩ። ብተፈጥሮ ዝቕጽል ነገር እዩ። ከምዚ ትገብሮ፣ ትሓስቦ፣ ገለ ገለ ቲንክ፣ ገለ ትገብሮ ገለታት ኣይኮነን። እንታይ ደኣ ከምኡ ዝብል ርእይቶ እዩ ዘለኒ ኢልካ ታሽሙ ተቐምጥ ኣለኻ። ልክዕ ኣለኒ ትኸውን ኣላ ማለት እዚኣ። ልክዕ ከምዚኣ ንብረት ኣለካ፣ ምስ እዚኣ ኸኣ ርእይቶ ኣለካ ማለት እዩ። ከምኡ እዩ ዝመስለኒ ትብል ኣለኻ። ፊሊንግ ከኣ ዝስማዓካ። ወላ ሓንቲ። ንኣብነት፣ I love him፣ I hate him፣ ገለ ምለታት፣ ከምኡ ዓይነት ታሽሙ ክትገልጽ ከለኻ፣ ስምዒትካ ክትገልጽ ዘለኻ፣ እዚ ስተይት እዩ። ምኽንያቱ ፈትዎ ተልካሲ፣ ከምዚ ናይ ኣክሽን ቨርብ ሓጺብካ ትውድኦ ወይ ምሕጻብ ወይ ምዝራብ ዝበልናዮ ሕጂ ተዛሪብካ ዝውዳእ ነገር ኣይኮነን። ትፈትዎ ኢኻ፣ ኣብ ምፍታው ኣለኻ፣ ከምኡ ኣሎ እቲ ስምዒትካ፣ በቃ ስተይት እያ እዚኣ። ትጸልኦ ኢኻ፣ ከምኡ እያ ስምዒትካ። ሓደ ነገር የድልየካ እዩ፣ እዚ እውን ስምዒት እዩ፣ ስተይት ማለት እዩ። ዘይቅየር ነገር፣ ኣክሽን ኣይኮነን። ሕጂ ብዝያዳ ኣብቲ ኤግዛምፕል ገለታት ኣብ ዘሎ ክንሪኦ ኢና። ቀስ እናበልኩም ኣጽንዕዎ። እዚ እቲ ፍሉይ ነገር ሕጂ ኣብዚኣ ቀንዲ ዘገደሰትና ነገር ብኸመይ እያ? You can use action verb with continuous. Action verb continuous ክትጥቀመሉ ትኽእል ኢኻ። ኤግዛምፕል ኣብዚኣ ክንርኢ ኢና። We are decorating the house ኢሉ ኣብዚኣ። ሕጂ ዲኮሬት ምግባር ማለት ምሽላም፣ ምልማጽ ድዩ ገለ ዝኾነ ነገር ክተመላኽዖ ከለኻ ዲኮሬት ትገብሮ ኣለኻ ማለት እዩ። ስለዚ ኣክሽን ኢኻ ትገብር ዘለኻ። ዲኮሬት ትገብር ከለኻስ ኣክሽን ኢኻ ትገብር ዘለኻ። ኣክሽን እዩ፣ ኮንቲኒየስ ከዓ ክትከውን ትኽእል እያ ማለት። ስለዚ ኮንቲኒየስ ፎርም ገይሩ ጽሒፉ ኣሎ። ንሕና ገዛ ንልምጾ ኣለና፣ ንሽልሞ ኣለና፣ ገለታት ወይ ከዓ ብላ ኣሎ ማለት እዩ። ኣብዚ ግን ረኣይዋ እዚኣ ሕጂ ኦውን፣ ኦውን ማለት ምውናን እዩ። We are owning the house ይበሃል ድዩ? ኣይበሃልን። ኤክስ እያ እዚኣ። ስለምንታይ ዘይበሃል? እዚ ስተይት ቨርብ እዩ። ስተይት ቨርብ ኩሉ ግዜ ኮንቲኒየስ ከዓ ኣይከውንን ማለት እዩ። ከምዚ ክብለኩም ዝጸናሕኩ ማለት እዩ። ካልእ ተወሳኺ እውን ኣብዚ ንሃለ፣ I am buying a new house ክትብል ትኽእል ኢኻ። ሓደ ነገር ትገዝእ ኣለኻ፣ ሓንቲ ሓድሽ ገዛ ይገዝእ ኣለኹ ብላ ኣሎ ሕጂ። ስለዚ ኮንቲኒየስ ክኸውን ይኽእል እዩ። ምግዛእ ኣክሽን እዩ። ኣብ መንጎ ኣሎ ማለት እዩ። ገንዘብ እዩ ዝቆጽር ዘሎ፣ ይህብ ኣሎ፣ ገለታት ከምኡታት ኣይወደአን ኣሎ፣ መንጎ ምግዛእ ኣሎ፣ ኮንቲኒየስ ገይርዋ ማለት እዩ። እዚኣ ግን ደልየ ኣለኹ። I am needing a new house ኣይትብልን ኢኻ። I need ጥራይ ኢኻ ትብል። ኣነ ሓንቲ ሓዳሽ ገዛ ይደሊ ኣለኹ ወይ ከዓ ደልየ ኣለኹ እንተልካ፣ ወላ ደኣ ብትግርኛ ሕጂ ኣለኹ ኢላ ኮንቲኒየስ ደኣ ትምስል፣ ከምዚኣ ይገዝእ ኣለኹ ደኣ ትበል ደኣ ብትግርኛ ንብል ኢና። ብእንግሊሽ ግን ርድእት እያ ኣብኡ ከላ። ምኽንያቱ ኮንቲኒየስ ኣይትኸውን፣ ስተይት ስለ ዝኾነት። ሕጂ ብትግርኛ ቃል ብቓል ክትትርጉሞ ከለኻ ንኸተረድኦ የሸግረካ እዩ። ጥራይ ሕጂ ብርእስና ሕጂ ክንሕዛ ዘለና እንታይ እያ? ስተይት ዝበሃል ኩሎም ከም በዓል እዚኦም፣ ከምዚ ኮይነ ኣለኹ፣ ከምዚ ኣቢለ ኣለኹ፣ ከምዚ እየ እዩ ገለታት ዝውድእ፣ ከምዚ ምውናን፣ ከምዚ ኣለኒ ገለታት፣ ወይ ከዓ ርእይቶ፣ ኣነ ከምዚ እዩ ዝመስለኒ፣ ወይ ከምዚ ኣነ ከምዚ እየ ዝኣምን ገለታት ዝብል፣ ወይ ከዓ ስምዒት ምጽላእ ድዩ ምባል ድዩ ገለታት ዘለዎ ኩሉ ግዜ ከምኡ ጥራይ ጌርኩም ፈላልይዎ። እዚ ስተይት እዩ፣ ኮንቲኒየስ ከዓ ኣይከውንን እዩ። ብተፈጥሮ ኮንቲኒየስ እዩ። ብትግርኛ ርኣ ሕጂ፣ ኣነ ኣፍቂረዮ ኣለኹ፣ ይደሊ ኣለኹ ኢኻ ትብል። ርኣ ሕጂ ብተፈጥሮ ኮንቲኒየስ እዩ ማለት እዩ። ስለዚ ኣጽንዕወን እዚአን ሕጂ ቀንዲ መዳናገርቲ እየን። ካልእ ኣብዚ ኤግዛምፕል ፈልየልኩም ኣለኹ ንኽልቲኡ፣ ናይ ስተይት በይኑ፣ ናይ ኣክሽን ቨርብ በይኑ ማለት እዩ። ንኣብነት ኣብዚ 15 ሕጂ ክንሪአን ኢና እሞ ቀስ እናበልኩም ኣማዕብልዎ። ዲክሽነሪ ክትርኢ ከለኹም ሕጂ እታ ቨርብ እንድሕር ደኣ ሰርች ጌርኩማ ኣብ ዲክሽነሪ፣ ኣክሽን ቨርብ ድያ ስተይት ቨርብ እያ ኣብኡ ጸሓፍ እዩ፣ ረኣይዎ። ስለዚ ብኡ መንጽር ከዓ እቲ ተንስ ክተብሎ ትኽእል ኢኻ ማለት እዩ። ምኽንያቱ ኮንቲኒየስ ዘይግብኦ ከሎ ኮንቲኒየስ ክትገብሮ እንተጌርካ ጌጋ እዩ። ኣብዚ ሕጂ ንኸይድ ንረኣዮ ትርጉሙ ዲፐንድ ማለት ምምርኳስ ማለት እዩ። ስለዚ I am depending ኣይበሃልን እዩ። ዲፐንድ ጥራይ እያ። ብሊቭ፣ ብሊቭ ሕጂ ኣብታ ሽም ማለት እዩ። ኣነ ከምኡ ዓይነት ርእይቶ ኣለኒ፣ ኣነ ከምኡ እየ ዝኣምን ገለ ክትብል ከለኻ፣ እቲ ትጥቀመሉ ማለት እዩ። እዚ state verb። Hate፣ እዚ ምፅላእ፣ ምፍታው፣ ገለ ምምራፅ፣ ገለ እዚ እሞ ብምሉእ ታሽሚ state verb። Hate ፀለአ፣ love ኣፍቀረ ወይ ኣፍቀረት፣ know ፈለጠ፣ ፈለጡ ገለታት፣ prefer ይመርፅ ገለታት፣ እዚኦም ኩሎም state verb። Contain ከዓ ዘጠቓለለ እዩ፣ ከምዚ ዝሓዘ እዩ ንክትብል ንሓደ ነገር contain ትብል። እዚ ከዓ እንታይ እዩ? State verb እዩ። I doubt ተጠራጢረ ኣለኹ ትብል ኣለኻ፣ state of mind ናትካ ማለት እዩ። Mean ከዓኒ እዚኣስ ከምዚ እያ፣ ከምዚ ትርጉማ ገለታት ክትብል ወይ ከዓ intend ከዓ ክትከውን ትኽእል እያ። ክልቲአን state verb እየን። ከምዚ ነዲበ ኣለኹ ትብል ወይ ከዓ ከምዚ ትርጉም ኣለዋ ክትብል ንሓንቲ ነገር ማለት እዩ። Understand ተረዲእኒ ኣለኹ ትብል። I am understanding ኣይትብልኒ ሕጂ። I understand ተረዲእካ ኣለኹ ትብሎ ንሓደ ሰብ። I am understand፣ I am understand ኣይትብሎን ኢኻ። I understand ኢኻ ትብሎ። እዚኣ ከዓኒ despise። Despise ከዓኒ ንሓደ ሰብ ከምዚ ብክቱር ፅልኢ ክትንዕቆ ከለኻ፣ ዝኾነ ክብሪ ዘይተርኢ ከለኻ፣ እዚ ከዓ ገለ ክትብል ከለኻ despise ትገብሮ ኣለኻ ማለት እዩ። ስለዚ state እዩ። Deserve ይግብኦ እዩ ማለት እዩ። Deserve ከዓ state እዩ። Want ደልየ ኣለኹ፣ want፣ need ገለ ኩሎም እዚኦም state እዮም። Pity ከዓ ደንጊፀሉ፣ በቃ I pity her፣ ማርያ ደንጊፀላ ኣለኹ ገለታት ንክትብል፣ ብዛዕባ እንድሕር ደኣ ድንጋፀ ተሰሚዕካ ወይ ብዛዕባ እቲ ንሓደ ነገር ድንጋፀ እንድሕር ደኣ ተሰሚዕካ ትገልፀሉ verb እዩ። State እዩ። Resemble ከዓ ይመስል። I resemble my father ተኢለ ሕጂ ነቦይ ይመስል ዝብል ኣለኹ ማለት እዩ። እዚአን ሕጂ ናይ state እዮም ብምለማት። Action ከዓ ረኣይዎ። Go ምግዛእ እዩ። Sorry፣ go ምኻድ እዩ። ትኸይድ ስለ ዘለኻ action እዩ። Buy ምግዛእ እዩ። ትገዝእ ስለ ዘለኻ action እዩ። Take ምውሳድ እዩ፣ action እዩ። Stop ደው በል። Dance ምስዕሳዕ action እዩ። Teach ክትምህር ከለኻ action እዩ። Learn ክትመሃር ከለኻ action እዩ። Travel ክትጓዓዝ ከለኻ፣ እዚ ምጉዓዝ ማለት እዩ፣ action። Cry ምብካይ፣ hug ምሕቋፍ፣ kiss ምስዓም፣ pull ምስሓብ እዩ። Push ከዓ ምድፋእ እዩ። Play ከዓኒ ምፅዋት እዩ። Wash ከዓ ምሕፃብ እዩ። እዚኦም ኩሎም እዚኦም ሕጂ action እዮም። እዚኦም ከዓ state እዮም ማለት እዩ። ከምዚኣ ጌርኩም ትረድኦም። ካልእ ኣሎ፣ verb of perceptions ዝበሃል ኣለዉ። See፣ hear and feel፣ touch ገለታት ኣለዉ። ከምታት touch እኳ ኣይኮነን፣ feel ኣሎ፣ smell ኣሎ። እዚኣቶም verb of perception ይበሃል። ናቶም ከዓ ፍልይ ዝበለ ዓይነት ታሽም ኣለዎ። Can፣ could ጌርና ኢና ንጥቀም እቲ continuous ናቶም። ደሓን ናቶም ኣብቲ continuous ምስ በፅሓና፣ present continuous ገለታት ምስ በፅሓና ክንሪኦም ኢና ደሓን። ሕጂ ነዚኦም ጥራይ ሕጂ ንእሸይ hint ሓዙ። ኩሉ ግዜ ሕጂ verb ክንገልፅ ከለና ኣብ state፣ ኣብዚ tenses ክንገልፅ ከለና እቲ verb action ድዩ state ኣገዳሲ እዩ። ከምኡ እንዳፈላለና ንከይድ። Action state እንዳበልና ኢና ክንርኢ። ስለዚ እዚአን ሓዝዎም፣ ከምኡ ዓይነት verb ከም ዘሎ ኣብ ርእስኩም ግብሮ። እንዳኸድና እውን ገና ክነስፍሖ እንዲና ኣብቲ ውሽጢ tense ምስ ኣተና። ሕጂ ግን ንእሸይ concept ሓዙ። ንኸመይ እዚኣ ኣምፂኣ ዘለኹ። ሕጂ እምበኣር እሞ ናብታ ናይ ሎማዓንቲ ቀንዲ መደብና፣ እታ simple present ናብኣ ክንኣቱ ኢና ማለት እዩ። ሕጂ በዛ ታሽም ኢና ክንጅምር፣ በዚ form ማለት እዩ፣ simple present forms ናቱ ማለት እዩ። ከመይ እቲ ቅርፂ ናቱ ርኢና። ሓደ ብሓፈሻ sentence ንፈልጥ ኢና፣ subject፣ verb plus ጥርሑ ክኸውን ይኽእል እዩ፣ ወይ object፣ ክልተ object ክህልዎ ይኽእል እዩ፣ ሓደ object ወይ ከዓ complement ወይ ከዓ object and complement ማለት እዩ። ብሓፂር በዚ ዝቕፅል ዘሎ ኣይገድስን፣ እዚአን ግን ኣገዳሲ እየን። Subject ኣላ፣ ድሕሪኡ እዛ verb ከዓ እንታይ እያ? Verb one። ንፈልጥ ኢና ክንደይ five forms verb ኣለዉ፣ ሓሙሽተ ዓይነት forms ናይ verb ኣለዉ። Verb one፣ verb two፣ verb three፣ verb ing፣ verb s ይበሃል ማለት እዩ። ሕጂ verb one ኢና ክንርኢ፣ simple ከምታ ኣብ dictionary ንረኽባ verb one ኢና ክንርኢ። Verb s ከዓ ክልቲአን ሕጂ እዚኣ or verb s ተወሲኹምላ ፅቡቕ፣ ምክንያቱ እዚኣ ናይ plural ጥራይ እያ። Singular ተኮይኑ verb s፣ s ንውስኸሉ ነቲ verb በዓሉ ማለት እዩ። ክንሪኦ ኢና ኣብዚ ንኣብነት ሕጂ play እንተኢልና እዚኣ ሕጂ verb one እያ፣ እዚኣ ከዓ verb s ማለት እዩ። ክልቲአን ግን እንታይ እየን? Present፣ simple present form እየን። እዚኣ plural simple present ወይ ከዓ ወይ first person ተኮይኑ singular ክኸውን ይኽእል እዩ። እንድሕር ደኣ second፣ በዚ ደሓን ክንከይድ ኢና። እሱ ካልእ ፋሕፋሕ ከይብለኩም እቲ person ገለ እንታይ ማለት እዩ። I ማለት ሕጂ ኣነ ማለት እዩ። We ማለት ንሕና ማለት እዩ። They ማለት ንሳቶም ማለት እዩ። You ማለት ከዓ ንስኻ ማለት እዩ። እዚኦም ጅምር subject ተኮይኑ plural ይወስድ verb። እዚ s ኣይወስድን፣ normal verb one ይወስድ ብሓፂሩ። ኩሎም plural ብዘይካ I ማለት እዩ። I singular እዩ ግን ከም plural ይወስድ ማለት እዩ። Verb one ወስዱ እዚኦም ሕጂ። ሕጂ I ኣነ ማለት እዩ፣ we ንሕና እዩ ማለት እዩ፣ they ከዓ ንሳቶም ማለት እዩ፣ ወይ ከዓ ካልኦት ብዙሓት ሽም። ንኣብነት እንታይ ክትብል ትኽእል ኢኻ? Students ክትብል ትኽእል ኢኻ። ልክዕ ከም they ማለት እዩ። ተምሃሮ ትብል፣ ወይ ከዓ ክንዲ ተምሃሮ ትብል ከዓ they ክትብል ትኽእል ኢኻ። ኩሉ ማለት እዩ። ሕጂ plural third person ዝበሃሉ እዚኦም ሕጂ። ከምኦም እንተኾይኑ እዚ ይወስድ፣ ወይ ከዓ እቲ ንስኻ ትዛረቦ ዘለኻ ሰብ ከዓ ንስኻ ከምዚ ኢኻ፣ ንስኻ ከምዚ ኢኻ ትብሎ ከለኻ you ይበሃል ማለት እዩ። እዚኦም ኣርባዕተ እዮም። እዚኦም play verb one ወዝ ማለት play ኢና ንብል። እንድሕር ደኣ she, he, it ተኾይኑ ከዓ plays ይወስድ፣ verb s ይወስድ። እዚኦም ሕጂ ንሳ ንጓል ጌርካ ማለት እዩ፣ ንፅል ናይ ሳልሳይ ኣካል ማለት እዩ። እዚ students ኢልና ምሽ፣ እዚኣ ግን student ወይ ከዓ ክንብል ተኾይና ሓንቲ ሓደ ተማሃራይ ወይ ሓንቲ ተማሃሪት እንተኾይና፣ ወይ ከዓ ብሽም ብክንዲ ስም ጌርና ክንፅውዖ ከለና she, he፣ ወይ ከዓ ንእንስሳ ከዓ it ክንብል ተኾይና ከዓ እንታይ ንብል? Plays ንብል ማለት እዩ። Verb s ንወስድ። በዚ ዝቕፅል ዘሎ ደሓን እሱ ይኮነ እቲ ናትና ሽሙ እምበር ኩዕሶ ዝፃወቱ ገለታት እያ ትብል ዘላ እታ ምልእቲ ሓሳብ። እዚኣ ሕጂ ኣብ verb ብሓፈሻ irregular verb ዝበሃሉ ኣለዉ። ድሓር እሶም ኣብ verb s እኳ es ዝውስኽ ኣሎ ገሊኡ ገለታት ከምኡታት እምበር ድሓን እዩ። ኣብቲ verb three ገለታት እዩ ዘሎ እታ ሽሙ ማለት እዩ። ካልእ ኣብ am ግን ኣሎ። ኣብ am ብዙሕ ነገር ኣሎ። ኣዮ ሕጂ ኣብ ሶሪ verb be እዮም ዝበሃሉ እዚኦም። Verb be ሸሞንተ ዓይነት ፎርም ኣለዎ። እቶም ናይ present simple present form ግን ሰለስተ እዮም ማለት እዩ። ሰለስተ እዮም። እሶም ከዓ መን እዮም? Am, are, is ማለት እዩ። እዚኦም simple present form ናቱ ናይ verb be ማለት እዩ። ኩሉ ግዜ I ክንብል ከለና am፣ am ኩሉ ግዜ ኣብ I ጥራይ ትኣቱ ማለት እዩ። ልክዕ ከም is ማለት እያ። ትርጉሙ ሓደ እዩ። እዚ ጥራይ እቲ ስትራክቸር እዩ ዝቕየር ዘሎ ነቲ ፎርም። ሕጂ I am tired ትብል ኣለኻ። I ስለ ዝበልካ ጥራይ ኢኻ I am ኢልካ። ደኺመ ኣለኹ ክትብል ደሊኻ ማለት እዩ። ደኺማ ኣላ ወይ ንሱ ደኺሙ ኣሎ ወይ ከዓ እታ እንስሳ ደኺማ ኣላ ክትብል ተኾንካ ከዓ ኣብ ክንዲ am is ትእትዋ ማለት እዩ። ኣላ ማለት እያ ትርጉማ ኣብ ትግርኛ፣ ዋላ ሓንቲ ካልእ የብላን። Tired ቀፂላ ኣላ። እንድሕር እቶም ትገልፆም ዘለኻ ከዓ ብዙሓት ኮይኖም they, you, we ተኾይኑ ከዓ are ንጥቀም። ደኺሞም ኣለዉ፣ ደኺምካ ኣለኻ፣ ደኺምና ኣለና ትብል ማለት እዩ። ዋላ ሓንቲ ታሽሙ የብሉን። እዚ ሕጂ እቲ ፎርም ማለት እዩ፣ irregular form ናቱ እዩ። እዚኣ እታ verb s ናታ ማለት እያ። እዚኣ እታ verb normal verb ከምኡታት እዩ ምስቲ ክተወዳድሮ እዩ እምበር ነናቱ ታሽሙ እዩ ዘለዎ። እዚኣ ሕጂ እንታይ ትበሃል? እታ am first person present tense፣ first person singular present tense ትበሃል። እታ ፎርም ናታ ርኣያ ሕጂ። እዚኣ ከዓኒ ከምኡ እንዳበልካ ክትፈልዮ ትኽእል ኢኻ። ጥራይ ግን ካብ ኮንፊውዝ ከይትኾኑ ጥራይ እንታይ ትሕዙ? They፣ እዚኣ ዘይ እያ። ሶሪ፣ ዘ ገይረ ቢልያ ዘለኹ y ወሰኹላ። They ሶሪ፣ ወይ you ወይ we ዘለዎ ኣብ ክንዲ they ከዓ እንታይ ሕጂ ብዙሓት ካልኦት ኣሽማት ከዓ ትኽእል፣ ኖርማል ሽም students, animals ገለመታት ከምኡ ከዓ ትኽእል እዩ ክንዲ they ማለት እዩ። ኩሉ ከምኡ እንድሕር ደኣ እዩ ገለ ክንብል ተኾይንና እንታይ ኢና ንጥቀም? Are ንጥቀም ማለት እዩ። Singular ተኾይኑ ከዓ a student, an animal, lion ገለታት ክንብል ተኾይንና ከዓ ከምዚ ኮይኑ ኣሎ ገለ ክንብል ተኾይንና ከዓ is ንጥቀም ማለት እዩ። ሲምፕል ማለት እዚ ሕጂ እቲ ፎርም እየ ዝዛረብ ዘለኹ፣ ናይ simple present form ማለት እዩ። ኣብ verb be ሰለስተ ዓይነት ኣሎ፣ ኣብ ካልእ ግን ክልተ ዓይነት እዩ ዘሎ። እቲ ሓደ ኖርማል verb፣ verb one ይበሃል፣ እቲ ሓደ ከዓ verb s ይበሃል ማለት እዩ። እዚኣ እታ ፎርም ሓዝዋ። ሓራይ ኣብ ጥቕሚ ክንከይድ ኢና። ጥቕሚ ኸ ኣብዚአን ሕጂ ክልተ ጥቕሚ ኣለዋ፣ ክንቅፅል ኢና ገና፣ ጥቕሚ ቅፅል እዩ ማለት እዩ። ኣብዚአን ዘለዋ ክልተ ጥቕሚ ግን እንታይ? We normally use the present simple for a present state። ን present state መግለፂ ማለት እዩ። State verb ክንገልፀሉ፣ ናይ ሕጂ state verb ክንገልፅ simple present ንጥቀም እዩ ማለት። ንኣብነት በረኸት loves ኤደን። በረኸት ንኤደን ይፈትዋ እዩ። እዚ እንታይ ሕጂ present state እዩ። ናይ ሕጂ ዘሎ ህሉው ኩነታት ናይ በረኸት እዩ ዝገልፅ ዘሎ። እንታይ ኣሎ? ኣብ ፍቕሩ ኣሎ። ምስ መን? ምስ ኤደን። ንኤደን ይፈትዋ እዩ። State እዩ። ስለዚ ናይ ሕጂ ዝገልፅ ኣሎ ማለት እዩ። This book belongs to me። እዛ መፅሓፍ እዚኣ ናተይ እያ እዩ ዘሎ ሕጂ። እዚ ምውናን እዩ ማለት እዩ። ስለዚ state verb እዩ፣ ናይ ሕጂ ማለት ይዛረብ ኣሎ። እዚኣስ ናተይ እያ ይብላ ኣሎ። ኣብዚኣ ኸ ርኣይዎ፣ ርእይቶ ዝዛረብ ኣሎ። I think ኢሉ it's a good idea። ፅቡቕ ሓሳብ ይመስለኒ፣ ንዓይስ ፅቡቕ ሓሳብ ኮይኑ ይስምዓኒ ገለ ይብላ ኣሎ ማለት እዩ። ስለዚ እዚኣ I think፣ እዚኣ think ዘላ እንታይ እያ? እዚኣ I ስለ ዝኾነት እያ እዚኣ verb s እዚኣ ትወታ። እቲ verb s ከዓ ኣስተውዕሉ፣ ከምኡ እዩ ዝኸይድ ዘሎ። በረኸት singular ስለ ዝኾነ ልክዕ ከም she፣ ከም he እዩ። ስለዚ verb s ወስድ ማለት እዩ፣ ልክዕ ከም play ማለት እዩ። እዚ ግን I ከዓኒ I ኣይወስድን እዩ። ስለዚ I thinks ኣይትብልን ኢኻ፣ I think። She thinks ግን ክትብል ትኽእል ኢኻ። ማለት እዩ። ራእይዎ ሕጂ ኣብዚ ሕጂ ርእይቶ ይዛረብ ዘሎ። ስለዚ ናይ ሕጂ ርእይቶ ስለ ዝገልጽ ዘሎ ፕሬዘንት ስቴት ይገልጽ ኣሎ በታ ሲምፕል ፕሬዘንት ማለት እዩ። ኣብዚኣ ከዓ they need a new house ከዓ ኒድ ኢልናያ። ስለዚ ስለምንታይ ኤስ ኣይትወስድን እያ? ዘይ ኣብዚኣ ኣላ ማለት እዩ። እዚኣ ከዓ ዋላ ዘ ቲቸርስ ክትከውን ትኽእል እያ፣ ገለ ዝኾነ ማለት ሲንጉለር ፕሉራል ማለት እዩ። ኣብዚ ኣይወስድን እዩ። ስለዚ እንታይ ደልዮም ኣለዉ እዚኦም? ሕጂ ናይ ሕጂ ዘሎ ህሉ ኩነታት ናቶም ስቴት ይገልጽ ኣሎ ማለት እዩ። ሓድሽ ገዛ ክገዝኡ ደልዮም ኣለዉ። ራእይዎ እቲ ስቴት ሕጂ ስቴት ንብል ዘለና ንናይ ሕጂ ዘሎ ስቴት፣ ናይ ሓንቲ ስቴት ሕጂ ዘላ ማለት እዩ ይገልጽ። ሓደ ጥቕሚ ናይ እንታይ እዩ ሕጂ? ናይ ሲምፕል ፕሬዘንት ማለት እዩ። ሓደ ካልኣይ ከ ጥቕሚ ኸ? We use the present simple for repeated action. ኣክሽን እንተኮይኑ ግን ተደጋጋሚ፣ ስቴት እንተኮይኑ ናይ ሕጂ ጥራይ ኣይደጋገምን እዩ። ስቴት ናይ ሕጂ ዘለኻዮ ነገር እያ ትገልጽ። ኣክሽን እንተኮይና ግን ተደጋጋሚት እያ፣ ትደጋገም ነገር ማለት እዩ። ራእይዋ ሕጂ ኣብዚኣ ኤግዛምፕል ሻሻ ኢልካ ኣሎ፣ ሩቲንስ ኤንድ ሃቢትስ ማለት እዩ። እቲ ሩቲን ማለት ቀጻሊ ትገብሮ ነገር ወይ ከዓ ሃቢት ከዓ ልምዲ ናትካ ማለት እዩ። እቲ ልምዲ ትገብሮ ዝለመድካዮ ድዩ፣ እዚ ከዓ እቲ መዓልታዊ ንጥፈታትካ ትገብሮ ነገር ክትዛረብ ከለኻ ኣክሽን ማለት እዩ። ኣክሽን ኢና ንዛረብ ዘለና። ኣነ ኩሉ ግዜ ፈትዎ ገለታት ኣይትብልን እያ። እዚ ይደጋገምኒ፣ እዚ ይደጋገም እዩ። ብኸምኡ ትፍልል እዩ። ሕጂ ራእይዎ፣ ኣስተውዕልዎ። ስለዚ ኣብዚ ኤግዛምፕል እንታይ ኢሉ? She lives in ኣዲስ ኣበባ። ንሳ ኣብ ኣዲስ ኣበባ እያ ትነብር። ሊቭስ ኢሉ ኣሎ። እቲ ፎርም ተመሳሳሊ ወላ ሓንቲ። ሺ ስለ ዝበለ ቨርብ ኤስ ኣትዩ። ግን እዚኣ እንታይ እያ? ስቴት ኣይኮነትን። ትነብር ኣላ። ምንባር ኣክሽን እዩ። ስለዚ መዓስ ትነብር ኣላ? ኩሉ ግዜ ትነብር ኣላ። ኣብ ኣዲስ ኣበባ ስለ ትነብር ዘላ ይቕጽል ኣሎ። እዚ ሕጂ እዚኦም እንታይ ይበሃሉ? ሲትዌሽን እዮም ዝበሃሉ። ክንሪኦም ኢና። ዳርጋ ኣብ መንጎ ናብ ስቴት ገጽካ ክትወስዶም ትኽእል ኢኻ፣ ግን ኣክሽን ቨርብ እዮም ዝሕሰቡ። ቁሩብ ባህሪ ናይ ስቴት ቨርብ ግን ኣለዎም። ምክንያቱ ትነብር ኣላ ንብል ኣለና፣ ወላ እቲ ፊዚካል ኣክሽን ደኣ ይኹን እምበር፣ ከምዚ ኤቭሪ ደይ፣ ኤቭሪ ገለታት ክኣትዎም ኣይክእልን። እዚኣን she work፣ ኣበይ ኣላ ወርክ ኸ? I work in hospital ኢልካ ሕጂ ከምዚ መዓልታዊ ገለ ኤቭሪ ደይ ዩዥዋሊ ገለታት ክትኣትወሉ ትኽእል ኢኻ። ኣብዚ ሕጂ ንኣብነት I usually work in hospital እንተኢሉ፣ መብዛሕትኡ ግዜ ኣብ ሆስፒታል ትሰርሕ፣ ካልእ ግዜ ካብ ካልእ ትሰርሕ ኢልካ ክትጥቀመሉ ትኽእል ኢኻ። ግን ከምቲ ኖርማል ከም በዓል ንኣብነት ሕጂ ድራይቭ ርኣይ ሕጂ። He usually drives to work ተልካ ሕጂ እዚኣ ድራይቭ ሕጂ ኣክሽን እያ። ብመኪና ጌርካ ምኻድ ማለት እያ። ንሱ ብመኪና ጌሩ ናብ ስራሕ ይኸይድ መብዛሕትኡ ግዜ ይብል ኣሎ። ራእይዎ ሕጂ እዚኣ ተደጋጋሚ ኣክሽን እያ። ንኣብነት ካብ ሶኒ ክሳብ ተን ዝሰርሓለን እዋናት ካብ ሶኒ ክሳብ ዓርቢ እንተኾይነን ዩዥዋሊ ስለ ዝብል ዘሎ ሕጂ ዳርጋ ሰለስተ ወይ ኣርባዕተ መዓልትስ ካብ ፍርቂ ንላዕሊ ይኸይድ ኣሎ ብመኪና ኸይድ። ተን ካልእ ከዓ ብባስ ክኸይድ ይኽእል እዩ፣ ብገለ ክኸይድ ይኽእል እዩ ማለት እዩ። እቲ ታሽሙ ሕጂ ዳርጋ ኣሎ ሲትዌሽናል ገለ እዮም ዝበሃሉ፣ ግን ከም ኣክሽን ቨርብ ጥራይ ሓዝዎም። ግን በዓል ሊቭ ኤንድ ወርክ ኣክሽን ቨርብ እዮም። እቶም ካልእ ቨርብ ከዓ ራእይዎም ኩሎም። ሕጂ ንኣብነት I go to church every day ትብል ተደጋጋሚ ኣክሽን ስለ ዝኾነ ብሲምፕል ፕሬዘንት ስለ ዘለ ተደጋጋሚ ማለት እዩ። ሲምፕል ፕሬዘንት ኮይኑ ኣክሽን ተኮይኑ እንታይ ተደጋጋሚ። I go to church every Sunday ክትብል ትኽእል ኢኻ። ከምኡታት ማለት እዩ። ሕጂ ክልተ ጥቕሚ ርኢና ኣለና። እታ ሓንቲ ናይ ስቴት፣ ናይ ፕሬዘንት ስቴት ክትገልጽ ከላ፣ ኣብ ኣክሽን ተመጺኣ ግን ተደጋጋሚ ትገብሮ ነገር፣ ሕጂ ትገብሮ ዘለኻ ግን ፕሬዘንት ማለት እዩ። ሕጂ እታ ፖይንት ኩሉ ግዜ ፖይንት ኣሎ ኢለኩም ምሽ ኣብ ተንስ ኩሉ ግዜ ኣብዚኣ ኣብ እንታይ እያ ዘላ እታ ፖይንት ሕጂ? ካብታ ውሽጢ ዘላ ክሳብ ኣብ ዝኾነ ግዜ ማለት እያ። ላቭ ሴልካ እታ ትዛረባ ዘለኻ፣ ናይ ሕጂ ትዛረብ ዘለኻ እታ ፖይንት ኣብኣ ኣላ። ግን ትፈትዋ ነርካ ቅድሚ ሕጂ ኣሎ፣ ልክዕ ከም ኮንቲኒየስ ማለት እዩ። ንቕድሚት እውን ትፈትዋ ኣለኻ ማለት እዩ። ይፈትዋ ኣሎ ማለት እዩ። ሺ ላቭስ ኢሉ ይፈትዋ እዩ። ሕጂ ኮነ እንጂ ምዝረት ምፍታው ፈትዋ ነይሩ። ሕጂ ግን ከም ዝፈትዋ ገልጽ ኣሎ። ገና ክፈትዋ ምዃኑ እዩ ዘርእየና ዘሎ ኣብዚ ማለት እዩ። ኣብዚ ከዓ ከምኡ እዩ ዘሎ ሓሳብ ይብላ ኣሎ። ናብ በለ እዩ ዝኸይድ ዘሎ። ልክዕ ከም ኮንቲኒየስ ዓይነት ፎርም ኣለዎ። እታ ፖይንት ሕጂ ኣብ ማእኸል ኣላ። ኣብዚ ከዓ እታ ፖይንት ኣበይ ኣላ? ፖይንት የብላን። እዚኣ ሕጂ ኖርማል ሪፒትድ ኣክሽን ይገብር ምዃኑ ይዛረብ ኣሎ። ኣብ ኩለን ኣሎ ማለት እዩ። ልክዕ ካብ ሕሉፍ ንኣብነት እዚኣ ሕጂስ ይነብር ኣለዎ እንተኢሉ ኣቐዲማ ካብ ድሕሪት እያ ጀሚራ ትነብር ነይራ። 4 ዓመት ጌራ ክትከውን ትኽእል እያ፣ 5 ዓመት ብኻልእ ኣስፔክት ጌርካ እዩ ዝግለጽ እሱ። ኣብዚኣ ግን እንታይ ዝነግረና ዘሎ ትነብር ከም ዘላ ጥራይ ሲምፕል ስለ ዝኾነ ትነብር ኣላ። ክንደይ ዓመት ጌራ እንተኾይኑ ከዓ ካልእ ብፕሬዘንት ፐርፌክት ገለ ጌርና ክንገልጾ ንኽእል ኢና። ኣብዚ ግን ትነብር ምዃና ሲምፕል ነግረና ኣሎ። ኣብዚ ከዓ ይሰርሕ፣ ኣብኡ ይሰርሕ ምዃኑ። ኣብዚ ከዓ ቀጻሊ ታሽሙ ከይድ ምዃኑ ራእዩ። እቲ ፖይንት ኣብ መንጎ ኣብ ዝኾነ ኣሎ ማለት እዩ። ሲምፕል እንተኾይኑ እቲ ፖይንት ዝበልናዮ ናይ ታይም ኣብ ዝኾነ እዩ፣ ኣብቲ ውሽጢ ማለት እዩ። ወላ ሓንቲ ናይ ሕጂ ስለ ዝኾነ ግን ብዛዕባ ሕጂ ኣብታ ዝዛረበላ ዘላ እውን ፖይንት ክትገብር ትኽእል ኢኻ። ብድሕሪትን ብቕድሚትን ከዓ ታሽሙ ጌርካ ከተዛምዶ ትኽእል ኢኻ ማለት እዩ። ዳርጋ ክልቲአን ሕጂ ከም ምንታይ የገልግላ ኣለዋ? ከም ኮንቲኒየስ እየን። ሲምፕል ፕሬዘንት ሕጂ ገደብ የብሉ። እዚ ወላ እዚ ሕጂ እንታይ እዩ? ሕጂ ከም ሪፒትድ ኣክሽን እንተኮይኑ ኢና ንዛረብ ዘለና። ከም ኮንቲኒየስ ኮይኑ ዓይነት ቅርፂ ኣለዋ። ምክንያቱ እንድሕር ደኣ ዝሰርሕ ኣሎ ኮይኑስ ቅድም ኣትሒዙ ይሰርሕ ነይሩ፣ ሕጂ ይሰርሕ ኣሎ፣ ቅፅል እውን ይሰርሕ፣ ኣብ መንጎ ምስራሕ ከም ዘሎ ይዛረብ ዘሎ። ግን ሓንቲ ኣክሽን ዘይኮነት ተደጋጋሚ። እዚኣ ከዓ ይፈትዋ ነይሩ፣ ሕጂ እውን ክፈትዋ ምዃኑ ኣብ ሓንቲ ነገር ንዛረብ ኣለና፣ ኣብ ሓንቲ ስቴት ማለት እዩ። እዚኣ እሱ እዩ ትፍልልዮም እምበር ክልቲኦም ከምኡ እዩ። ሕጂ ገደብ የብሉ፣ እታ ሽሙ ገደብ የብሉ ናብ ሲምፕል ፕሬዘንት ማለት እዩ። ሓደ ተረዲእኩም ክኸውን ተስፋ ገብር። ቁሩብ ፅሕፈት ይርዳእኒ እዩ፣ ታሽሙ ኮይኑ ኣሎ። ኣድቂቐዮ ገሊኡ ፅቡቕ ናይ ፀሓፍኩን ቻርኮል ኣይጠዓመንን። ኣቕርብ ኣቢልኩም ክትርእይዎ ትኽእሉ ኢኹም። ዝኾነ ነገር ዘይነፀረ ተሎ ከዓ ኣብቲ ካመንት ፀሓፉ ክነግረኩም ይኽእል እየ። እምበር እዚ ሕጂ we use ኣንቢበልኩም እዮም እምበር ዋላ ብምንባብኩም ከተብልዎ ትኽእሉ ኢኹም። እዚኣ ሓንቲ ሪፋ ኣላ። "I know where the airport is" ዝብል ዘሎ ከዓ እቲ ኤርፖርት ኣበይ ምዃኑ ይፈልጦ እየ ይብላ ኣሎ ማለት እዩ። ይፈልጦ እየ ስለ ዘሎ ሕጂ እዚ እንታይ ምፍላጥ ስቴት ቨርብ፣ ስቴት ቨርብ እዩ እዚ። ሶሪ፣ እዚኣ ናብቲኣ ታሽሙ ክፅሕፋ ኢለ እየ ክላ። እዚኣ I know ትብል ዘላ ናብዚኣ ታሽሙ ኣምፅዋ። እዚኣ ኣብታ ናይ ስቴት ቨርብ እያ ወይ ከዓ ድሓን ደምስዋ። ሶሪ፣ ይቕሬታ፣ ታሽሙ ገይረ እንታይ ኮይኑ ወዲ። ሕጂ ድሓን እዚኣ፣ እዘን ክልተ ሕጂ ጥቕሚ ተረዲእኩም ክኸውን ተስፋ ገብር ማለት እዩ። ሕጂ ናብተን ዝቕፅላ ዘለዋ ጥቕምታት ናይ ሲምፕል ፕሬዘንት ክንቅፅል ኢና። We can report the written word፣ እዚኣ ወርድ ላታም እዚኣ with a present simple verb ማለት እዩ። ሪትን ወርድ ንኣብነት ተጠቂዓ እንድሕር ኣላ ሓንቲ ወረቐት እሳ እንታይ እያ ትብል ዘላ? ገለታት ከም ዝኾነ ነገር ንኣብነት ተጠንቀቑ ድዩ ገለታት ትብሎ እንድሕር ኣላ ኮይና ብምንታይ ጌርካ ሪፖርት ክትገብራ ትኽእል ኢኻ? ብሲምፕል ፕሬዘንት። ኤግዛምፕል ንሃለ፣ "The notes warns passengers to take care." እንታይ ብላ ኣላ ሕጂ? እታ ኖትስ እንታይ እያ ትገብር ዘላ? ንመን ተጠንቀቕ ኣላ? ንፓሰንጀርስ። ንፓሰንጀርስ እንታይ ትብሎም ኣላ? ክጥንቀቑ ተጠንቅቖም ኣላ ማለት እዩ። ቴክ ኬር፣ ክጥንቀቑ ሲ ተጠንቅቖም ኣላ። መን ሕጂ ከምኡ ተጠንቀቑ ዝብል ፅሕፈት ሲ ኣሎ፣ ኖት ማለት ዝፀሓፈስ ኣሎ ማለት እዩ። ዝተፀሓፈ ታሽሙ ኣሎ። ብዙሕ እዩ ከዓ ኖትስ እዩ። ሓንቲ ዘይኮነሲ ብዙሓት ከምኡ ዝተለጠፈ ነገር ተፀሓፈ ኣሎ። ነቲ ንምንታይ ተጠንቀቕ? ነቶም ተሳፈርትስ ዘጠንቅቕ ማለት፣ ተጠንቀቑ ዝብል መጠንቀቕታ ማለት እዩ። ኣብኣ ኣሎ ብላ ኣሎ። ካልኣይቲ ከዓ ራእይዋ፣ "The letter explains" ኤስ ወስኽላ እዚኣ፣ እዚኣ ሲንጉለር ስለ ዘላ። "The letter explains everything." Everything እንታይ ማለት እዩ? እንዳረሳዕና እምበር። እዚኣ ሲንጉለር ስለ ዘላ እዚኣ፣ እዚኣ ከዓ ሲንጉለር ክትኮን ኣለዋ ማለት እዩ። "The letter explains everything" ይብላ ኣሎ ማለት እዩ። እታ ደብዳበስ ኩሉ ገሊፃቶ ኣላ ይብላ ኣሎ። ሕጂ ከምኡ ዝተፃሓፈ ነገር ከምዚ ገይራቶ ኣላ፣ ከምዚ ኢላቶ ኣላ፣ እታ ታሽሙ ገለ ክትብል ትኾንካ ሲምፕል ፕሬዘንት ክትጥቀም ትኽእል ኢኻ ማለት እዩ። ኣብዚኣ ራእይዋ፣ "He says" ኢሉ ወይ ከዓ said ወይ ሲምፕል ፕሬዘንት ወይ ከዓ ሲምፕል ፓስት ተጠቂሙ "in the paper" ኣብቲ ወረቐት እንታይ ይብላ ኣሎ? That ይብሉ። ኣብኡ ዝብል ዘሎ ይነግር ዘሎ። "There is going to be a strike." ስትራይክ ከም ዘሎ፣ ስትራይክ ሕጂ ከምዚ ኣድማ ሰብ ተኣኪብካ ገለገለ መታሽሙ ምሻለ ሸበሮ ከምኡ ማለት እዩ። ከምኡ ከም ዘሎ ሲ፣ ኣበይ ተፃሒፉሉ ብላ ኣላ? ኣብታ ወረቐት ትብላ ኣላ ማለት እዩ። እታ ወረቐት ትፍለጥ እያ። እቲ ዝዛረቦ ዘሎ ሰብ ሲ ፈሊጥዋ ኣሎ ማለት እዩ። ኣብታ ወረቐት ተፃሒፉ ኣሎ ይብሎ ኣሎ። እዚኣ ሕጂ ሓምሸይቲ ጥቕሚ ናይ ሲምፕል ፕሬዘንት ማለት እዩ። እታ ራብዓይቲ ጥቕሚ ከዓ ክንሪኣ ኢና ሕጂ ማለት እዩ። The present simple is also used to describe actions as they happen ማለት እዩ። ብለና ኣሎ። ኣብዚ እንታይ ዝብለና ዘሎ ሕጂ? ልክዕ ከምዞም ኮመንታተር ምሽ ኣለዉ ኣብ ኩሶ ክልዓሎ፣ ኩሶ ንከምዚ ሂብዎ፣ ኩሶ ኣሕሊፍዋ ገለ ዝብሉ እዞም ናይ ኩዕሶ ገለ ጋዜጠኛታት፣ ንሶም ከምዚ፣ ንሶም ሕጂ ክገልፁ ከለዉ እታ ኣክሽንስ ከተጋጥም ከላስ ከምዚ ከይዱ፣ ኩስቶ ከሊዕዎ፣ ናብዚ ሂብዎ፣ ናብዚ ተጠዊ ገለ ክትብል እንድሕር ደሊኻ ሲምፕል ፕሬዘንት ኢኻ ትጥቀም። ኤግዛምፕል፣ "Harker passes the ball to Short" ትብላ ኣላ ሕጂ። እዚ ሾርት ሕጂ ሽም ሰብ እዩ፣ ሃከር ከዓ ሽም ሰብ እዩ። ሃከር ንመን ኣቐቢልዎ እታ ኩዕሶ ብላ ኣሎ? ንሾርት። "Short moves inside." ሾርት ከዓኒ ንውሽጢ ገፁ ሒዝዋ ኣትዩ ናብ ኣንፃር ዘሎ ጋንትኡ ማለት እዩ። ከምኡ ሕጂ ገልፅ እዩ ዘሎ። ሃከር ንሾርት ኩዕሶ ቀቢልዎ፣ ሾርት ከዓ ሒዝዋ ንውሽጢ ኣትዩ ገለ ከምኡ ኢሉ ይገልፅ ኣሎ ማለት እዩ። ከምዚታት ክትገልፅ ከለካ ከዓኒ ኢንስተንት ኣክሽን ይበሃል እዚ። ሕጂ እታ ከተጋጥም ከላ ሻዕ ንሻዕ እንዳገለፅካ ትኸይድ ኣለኻ። ከምኡ ክትገልፅ ሲምፕል ፕሬዘንት ትጥቀም ኢኻ፣ ራብዓይቲ ማለት እዩ። ኦኬ፣ ሓምሸይቲ ከዓ ንርአ። እታ ናይ መወዳእታ ሕጂ እዚኣ ተሪፋ ዘላ ሻድሸይቲ ጥቕሚ ናይ ሲምፕል ፕሬዘንት ኤክሰፕሽን እያ። ምክንያቱ ናይ ፕሬዘንት ይኮነትን ናይ ፊውቸር እያ፣ ግን ዝተመደበ ነገር፣ ኣብ ሕጂ ዝተመደበ ወይ ብሕሉፍ ዝተመደበ ማለት እዩ። ምዱብ ነገር ምሽ ኣሎ፣ ከምዚ ናይ ታይም ቴብል፣ ኣካል ናይ ታይም ቴብል ማለት፣ ኣብ ታይም ቴብል ርኢኻ ክትዛረብ ከለኻ ወይ ኣብኡ እንታይ እንታይ ክትገብር ከም ዘለካ ኣቐዲሙ ዝተመደበ ነገር ኣብቲ ዝተጠቅዐ ታይም ቴብል ማለት፣ ባዕልኻ ዝመደብካዮ ዘይኮነስ ዝተጠቅዐ ማለት፣ ንስኻ ትቆፃፀሮ ነገር ኣይኮነን። ንከምኡ ክትጥቀም ንመፃኢ እንታይ ጌርና ክንጥቀም ንኽእል ኢና? ሲምፕል ፕሬዘንት ማለት እዩ። ኤግዛምፕል ንርኢ ኣብዚ። We have lesson next Monday ይብላ ኣላ። ሕጂ ኣብዚ we have a ኣላታ ኣብዚኣ፣ a lesson። ደሓን ኣብዚኣ a ትብላ እንዳረሳዕኹ ጥራይ ፀገም ኮይኑ። We have a lesson next Monday። ሕጂ ኔክስት ማንደይ ዝመፅእ ዘሎ ሶኒ ይብላ ኣሎ፣ ትምህርቲ ኣለና ይብላ ኣሎ፣ ግን ብሲምፕል ፕሬዘንት ፅሒፍዎ። ስለምንታይ? ኣብ ታይም ቴብል ርእዩ ዝዛረብ ዘሎ ርእዩ ብስ ሶኒ ከም ዘለና ምስ ረኣየ ሶኒ ባ ትምህርቲ ኣለና ይብላ ኣሎ ማለት እዩ። ኣብዚኣ ኸ the train arrives at 6:30 in the morning ይብላ ኣሎ። እታ ባቡር ሰዓት 6:30 ናይ ንግሆ ክትኣትያ ወይ ከዓ ክትመፅእ እያ፣ ክትኣትያ ይብላ ኣሎ ማለት እዩ። ኣራይቭ ማለት ኣብ ሓደ ነገር ምብፃሕ ምእታው ማለት እዩ። ሕጂ እዚ እንታይ ይዛረብ ዘሎ? በቲ ታይም ቴብል ርኢ ማለት እዩ። ናይ ትሬን ሕጂ ብግዜ እያ ትኸይድ፣ ሰዓት 6 እዚኣ ትበፅሕ ገለታት ኢላ ስለ ትኸይድ ብኡ ዝተመደበ ነገር እዩ። ሕጂ ከምኡ ስኬጁል ዝኾነ ንፊውቸር ክዛረብ ከለኻ ካብ ታይም ቴብል ርኢኻ ሲምፕል ፕሬዘንት ክትጥቀም ትኽእል ኢኻ፣ ኤክሰፕሽን ማለት እዩ። እተን ካልእ ግን ሓሙሽተ ናይ ሕጂ ዝገልፃ ማለት እዩ። ሕጂ ተረዲእኩመን ክትኮኑ እዚአን ተስፋ ገብር። ቀዳመይቲ እንታይ ርኢና? ናይ ፕሬዘንት ስቴት ኣብዚ ኣለዋ፣ እታ ቅድሚኣ ነበረት። ንፕሬዘንት ስቴት ርኢና ኢና። ምፍታው፣ ምፅላእ ወይ ምህላው ገለ ነገር ኣለኒ ገለ ንክትብል ትጥቀመሉ፣ ናይ ሕጂ ዘለኻዮ ንክትጥቀም ትጥቀመላ። ካልኣይቲ ኣክሽን እንተኮይኑ ሪፒትድ ኣክሽን ኢልና፣ ዝተደጋገመ ነገር። ኣብ ሪፒትድ ኣክሽን ኤቭሪ ደይ፣ ኤቭሪ ሳንደይ፣ ኤልዌይስ፣ ዩጁሊ ገለታት ኢኻ ንጥቀም ማለት እዩ መብዛሕትኡ ግዜ። ምክንያቱ ተደጋጋሚ ኣክሽን ስለ ዝኾነ ኣብ ኣክሽን እዩ። ኣብ ስቴት ኮይኑ ግን ስቴት እዩ ዋላ ሓንቲ። ኣብዚኣ ሳልሰይቲ ፕሬዘንት ሲምፕል ናይ ምንታይ ትብላ? ፐርማነንት ፋክት ከዓ ጀነራል ትሩዝ፣ ኩሉ ግዜ ዘጋጥም፣ ኩሉ ግዜ ዝኾነ ነገር ከምዚ እዩ፣ ከምዚ እዩ ገለታት ኢልካ ክትገልፅ ከለኻ ነብል ኢልና። ራብዓይቲ ድማ ከምዚ ናይ ኮመንታተር ጋዜጠኛ ማለት እዩ። ከምዚ ከይድ ኣሎ፣ ንክሶ ቀብሎ ኣሎ፣ ገለ ሽዑ ንሽዑ ናብዚ ከይዱ፣ ናብዚ ከይዱ፣ በዚ ቢሉ ገለ ንክትብል ደሊኻ ዘዝኸዶ ነገር ሽዑ ንሽዑ ክትገልፆ ትጥቀመላ። ሓምሸይቲ ድማ ዝተፃሓፈ ነገር፣ ዝተጠቅዐ ነገር ድዩ ገለታት፣ ከምዚ ትብል ኣላ እታ ወረቐት፣ ከምዚ ትብል ኣላ ገለ ክትብል ትጥቀመሉ ማለት። ሻድሸይቲ ከዓ ዝተመደበ ብዛዕባ መፃኢ። ብዛዕባ መፃኢ ክዛረብ ከለኻ ግን ኣብ ታይም ቴብል ርኢኻ ክዛረብ ከለኻ ምዱብ ነገር ማለት እዩ ንጥቀመለን ማለት እዩ። እዚአን እተን ቀንዲ ጥቕምታት ናይ ሲምፕል ፕሬዘንት ማለት እዩ። እዚአን ደጋግምዎን፣ ካልእ እንድሕር ዘይበርሃልኩም ኣሎ ኮይኑ ከዓ ኣብቲ ካመንት ፀሓፉለይ ከብርሀ እየ። እሞ በሉ ክቡራት ተኸታተልተይ፣ ንሎም መዓንቲ ኣዳልየን ዝነበርኩ ኣስተምህሮ ነዚኣ ንምስላ። ናይ ሎም መዓንቲ ርድኣኒ ቁሩብ ንውሕ ኢላ መእተዊ ስለ ዝገበርናላ ኢና። ካብ ሕጂ ግን ቁሩፅ ቁሩፅ እናበልኩ ክሕፁረ እየ፣ በብታሽሙ ስለ ንኸይድ። ሕጂ እቲ ቤዚክ ሒዝኩሞ ስለ ዘለኹም ካብ ሕጂ ክሕፁረ እየ ማለት እዩ። ከም ሎም መዓንቲ ኣይነውሕን እዩ። ዓቕሊ ጌርኩም ጥራይ ተኸታተልዎ፣ ብጣዕሚ ኣገዳሲ እዩ። እዚአን ከምዚኣ ጌርና ኩለን ተወዲእናየን ተንስስ ድሕሪ ሕጂ ክንምህር ፀገም፣ ዋላ ክንምሃር ገለ ምፍላጥ ጥራይ ዘይኮነ ዋላ ክንምህር እውን ፀገም የብላን ማለት እዩ። ዝኾነ ካልእ ሰብ ክንሕግዝ ማለት እዩ። ስለዚ ካልእ ግዜ ብካልእ ትሕዝቶ ክምለሰኩም እየ። ቅድሚኡ ግን ኩሉ ግዜ ከምቲ ኩሉ ግዜ ዝብለኩም ሰብስክራይብ ምግባር፣ ሼር ምግባር፣ ላይክ ምግባር፣ በቲ ሓደ ነቶም ካልእ ክመሃሩ ዝደልዩ ኣለዉ ንዕኦም ሓገዝ ዝኾኖም እዩ። በቲ ሓደ ከዓ ንዓይ ከዓ ተተባቢዐ ምእንታን እዚ ታሽሙ ክቕፅሎ ትምህርቲ ሞራል ኮነኒ ማለት እዩ። ስለዚ ኣይትረስዕዎ። እዚኣ ክብለኩም ዝደሊ እሞ ሰናይ መዓልቲ።